ዝበሃል ዜግነት የለን፣ ክህሉ ይክእልን እዩ። ምክንያቱ ዜግነት ክህሉ ተኮይኑ ሓደ ታሪክ፣ ሓደ ቋንቋ ትፍርመሉ ክትመስሎ ዘለካ ኣሎ። ናይ ዜግነት ትርጉም ኣብ ዲክሽነሪ ኣቲኹም ረእይዎኹም። ዜግነት ማለት ናይ ሓደ ሕብረተሰብ ኣባል ምዃን ማለት እዩ። ኣባል ክትኸውን ኮንካ ከምቲ ናይቲ ኣባል ትኾነሉ ዘለኻ ሃገር ቋንቋ፣ ባህሊ፣ ታሪክ፣ ስርዓተ ክብርታት ኩሉ ክህልወካ ኣለዎ ማለት እዩ። ሕጂ ዜጋ ኣነ ናይ እንግሊዝ ዜግነት ክወስድ በቃ ናይ እንግሊሽ ቋንቋ ናይ እንግሊሽ ገለ ገለ ንዓይ ቁሩብ ገብሩ ንደቀይ ግን 100 ካብ 100 እዮም ዘእትውዎ። እዚ ከዓ እንታይ ዝብለኩም ዘለኹ ኣነ ከዓ በቃ ሸውዓተ ወለዶ ቅድሚ ሰብ ሕጊ ውፅኦም ዜግነት ናይ ትግርኛ ዜግነት ናይ ትግርኛ ይብለኩም ዘለኹ ቅድሚ ሸሓት ዓመት እዩ ተፈጢሩ ዜግነት ናይ ትግርኛ። ሕጂ ከዓ ኣነ ዜጋ ናይ ትግርኛ ምዃነይ ዝስምዓኒ ሓበን ዝስምዓኒ ኩርዓት ወሰን የብሉ። ምክንያቱ ካብ ዝሕብን ስልጣን የለን፣ ካብ ዝሕብን እንተኣሽሙ የለን። ሳዋ ከይደ ቀቢላ እንዳተሓወሰ ንዓ ፈትፊትካ ብላዕ ንዓ ገለ ተሰኪምካ ገለ ብኸምኡ ይኮነን። እዚ በቃ ንቡር ስልጣኔ ሓሊፉ ዝመፀ ዜግነት ክቡር ዜግነት እዩ ናይ ትግርኛ ዜግነት። ለዚ ኣነ ናይዛ ትግርኛ ዜግነት ምዃነይ ዝስምዓኒ እንተኣሽሙ ሓበን ዲ ኩርዓት ወሰን የብሉን። ኣነ ትግርኛ እየ፣ ናይ ትግርኛ ዜጋ እየ፣ ናይ ትግርኛ ዜጋ እየ። ኣነ ስልጣኔ ናይ ትግርኛ ንሕና ኣነ ናይ ትግርኛ ዜጋ፣ ዜግነተይ ትግርኛ እዩ። ዜግነተይ ትግርኛ፣ ኣነ ትግርኛ ዜግነተይ ኤርትራዊ ኣይኮነን። በቃ እቲ ሃገር ሽማ ሕጂ ኤርትራ ኣሎ፣ ኣነ ግን ናተይ ዜግነት ትግርኛ እዩ። ስለዚ ናይ ትግርኛ ዜግነት ኣለ። ምክንያቱ ዝኾነ እውን ንብለኩም ኣለኹ ዋላ እትዮም ቀቢላ እንዳውን ዋላ ናይ ኤርትራ ዜጋ ተኮይኑ ኮይኖም በቃ ቋንቋ ትግርኛ ክእሉ ኣለዎም፣ ናይ ትግርኛ ታሪክ ክመሃሩ ኣለዎም፣ ናይ ትግርኛ ነገር ክነግሩ ዘለዎም። ዋላ ኣብ ኤርትራ ዘሎ ዜግነት ናይ ኤርትራ ዜግነት ዝበሃል ዘሎስ ናይ ምንታይ እዩ? ናይ ትግርኛ እንተ ናይ ኤርትራ ዜግነት ኣሎ ኮይኑ እንተ ናይ ትሽዓተ ብሄራት ዜግነት ዝኣምኑ ኮይኖም ትሽዓተ ቋንቋ ክእሉ ኣለዎም። ትግረ፣ ኩናማ፣ ራሻይዳ፣ ዓፋር፣ ሳሆ ክኽእል ኣለዎ። ከምኡ ዝኽእል ሰብ የለን። ሃይማኖቱ ከዓ በቃ ኦርቶዶክስ፣ ኣስላማይ ገለ ክኾን ኣለዎ። ከምኡ ሃይማኖት ከዓ የለን። ስለዚ ኤርትራ ትኾን ናይ ትሽዓተ ብሄራት ናይ ትሽዓተ ብሄራት ውዕል ዝገብር ዜጋ የለን። ናይ ትሽዓተ ዝበሃል ዜግነት ኣብ ዓለም ተራእዩ ተሰሚዑ ይፈልጥን። ዜግነትን ዜግነት ትርጉም ኣለዎ። ዜጋ ናይ ሓደ ዜጋ ምዃን ማለት ናይ ሓደ ሕብረተሰብ ወይ ናይ ሓደ ሃገር ኣባል ምዃን ማለት እዩ። እቲ ኣባልነትካ በቃ ነቲ ቋንቋ፣ ነቲ ሕጊ፣ ነቲ ስርዓተ ክብርታት፣ ነቲ ገለ ክትቅየደሉ ዝግባእካ ነገር ኣሎ። ኣብ ኤርትራ ናይ ኤርትራ ናይ ትሽዓተ ብሄራት ዝበሃል ዜግነት የለን። ናይ ትግርኛ ዜግነት ግን ኣሎ። ስለዚ ኣነ ናይ ትግርኛ ዜጋ እየ። ስለዚ ንሳታት ኣሽሙ ገብረላ እታ ሓንቲ ምስዚኣ ኣተሓሒዛ ነገር ክዛረበላ ደሊ እዚ ዜግነት ምስ ሉዓላውነት ዜግነት ናይ ሓደ ከተማ ዜጋ እውን ክትከውን ትኽእል ኢኻ። ኣብዚ ናይ ግሪክ ስልጣኔ ብከተማታት እዮም፣ ዋላ ናይ ጥልያን ዜግነት እዩ። ዋላ ኣነ እውን ዜግነት ደረጃታት ኣለዎ። ዜጋ ናይ ፃዕዘጋ እየ፣ ዜጋ ናይ ትግርኛ እየ፣ ዜጋ ናይ ሓደ ዞባ እየ። ዜግነት ደረጃታት ኣለዎ። ብሓፂሩ ሲ ዜግነት ብሓፂሩ ክበሃል ከሎ ፃዕዘጋ ዜጋታት ናይ ፃዕዘጋ ኣለዎ። ኣብኣ ፍሉይ ፕሪቪሌጅ ፍሉይ ገለገለ ዘለዎም ኣሎ። ብደረጃ ተከለ ዓገባ ኸ ናይ ተከለ ዓገባ ኣሎ። ስለዚ ናይ ተከለ ዓገባዊ ዜግነት እውን ኣሎ። ብደረጃ ሃገር እውን ናይ ሃገር ዜግነት ኣሎ። ስለዚ እሱ ኮይኑ እየ ዝብለኩም ዘለኹ። ግን እታ ሕጂ ክዛረበላ ድልየ እታ ሉዓላውነት፣ እታ ሉዓላውነት ድማ እዛ ሉዓላውነት ናይ ኤርትራ ድማ እያ። ናይ ኤርትራ ትበሃል ዘሎ ናይ ትግርኛ ሉዓላውነት እዩ። ትግርኛ ህዝባዊ ግንባር ሓርነት ኤርትራ ናይ ትግርኛ ውድብ እዩ። ብናይ ትግርኛ ቋንቋ እዩ ተጋዲሉ፣ ብናይ ትግርኛ ስርዓተ ክብርታት እዩ ተጋዲሉ። ኩሉ ዋላ እቲ እስላማይ መፂኡ ዝበሃል ኣብኡ፣ ዋላ እቲ ኩናማ ድዩ ሕዳረብ ድዩ ገለ መለ ትግርኛ ኮይኑ እዩ ተጋዲሉ። ናይ ትግርኛ ውድብ እዩ። ህዝባዊ ግንባር ሲ በቃ ባህሉ እቲ ሶፍትዌር ናይ ህዝባዊ ግንባር ትግርኛ እዩ። ሕጂ እዚ ትግርኛ ጥራይ ዘይኮነስ እዘን ዝሓለፈ 500 600 ዓመት ዝገበርናዮ ኩናት እውን ናይ ትግርኛ ሉዓላውነት ምምፃእ እዩ ነይሩ። ናይ ትግርኛ መንነትን ገለ እንትዕቅብ እንተኣሽሙ ነይሩ። ዋላ እዚ ዝሓለፈ 200 ዓመት ካብ ሃፀይ ዮሃንስ ጀሚርካ ዝገበርናዮ ናይ ትግርኛ ሃገረ መንግስቲ ምምስራት እዩ ነይሩ። እሱ እውን እንታይ ብለኩም ዘለኹ ትግርኛ እያ። ሕጂ ከም ትግርኛ ኸ ሓንቲ ትግርኛ ትዛረብ፣ ብትግርኛ ዕዳጋ ትሰርሕ፣ ብትግርኛ ኩሉ ነገር ትገብር ሉዓላዊት ሃገር ኣላትኒ። ሉዓላውነት ሃገር ኣለኒ። ኣነ ሲ እንታይ ብለኩም ዘለኹ ካብዘን ኣብ ዓለም 200 ሃገራት እየን ዘለዋ። ካብዘን 200 ሃገር ገሊአን ፍሬንች ይዛረባ፣ ቋንቋ ፈረንሳይ፣ ቋንቋ ጀርመን፣ ዓረብ፣ ህንዲ፣ ጃፓኒዝ፣ ኮርያን ገለ ዛረባ። ሓንቲ ካብዘን 200 እያ። ኣብ ዓለም 8000 ቋንቋ ገለ እዩ ዘሎ። ኣደ ኣሽሓት ቋንቋ እዩ ዘሎ። ካብዚአን በቃ ካብዚአን ሓንቲ ናይ ትግርኛ ሉዓላዊት ሃገር ኣላትኒ። ሃገረይ ትግርኛ፣ ናይ ትግርኛ ሉዓላውነት ኣሎ ብኤርትራ። ናይ ትግርኛ ቋንቋ፣ ናይ ትግርኛ ክብርታት፣ ናይ ትግርኛ ታሪክ እንታይ ክትገብር ተፈጥረት ሃገር፣ ብደምን ረሃፅን መስዋእትን ናይ ትግርኛ ተፈጥረት ሃገር ኣላትኒ። ብቕልፅም፣ ብሓይሊ፣ ኖት ብልመና ብገለገለ ዘይኮነስ ብኸምኡ ተፈጥረት ሃገር ከ ኣላትኒ። ሕጂ ኤርትራ ትበሃል ኣላ። ፅባሕ ንጎ ትግርኛ ክገብራ እያ፣ ናይ ትግርኛ ሽም ክብራ እያ። ስለዚ ኣነ እውን ትግርኛ ሉዓላውነት ኣለኒ። እዚ ሉዓላውነት ናይ ትግርኛ ኸ እሱ ዝህበኒ ሓበን፣ እሱ ዝህበኒ ኩርዓት፣ እሱ ዝህበኒ ነገር ከዓ ጠገለ ይብሉን ይብለኩም ኣለኹ። ብጣዕሚ ብሃገረይ ብሉዓላውነተይ ሕጉስ ሕቡን እየ። ስድራይ ከፊለላ እየ፣ ኩሱ ኩሉ ስታይ ዝገብረላ እየ። ስለዚ ሃገር ኣላትኒ። እዚ ሃገር ከዓ ትግርኛ እያ። በቃ ብስመራ፣ ተሰነይ፣ ዓሰብ ኩሉ ትግርኛ እዩ ዝዛረብ እቲ ዕዳጋ። ስለዚ ትግርኛ እያ። ትግርኛ ምዃነይ ከዓ እንታይ ኣብለኩም ዘለኹ፣ ዝስምዓኒ ሓበን ሓጎስ ጠገለ የብሉ። ንሱ እየ ተኣሽሙ ክገብረልኩም። ስለዚ ሃገር ከዓ ኣላትኒ የብለኩም ኣሎ። እቲ ሓደ ዘሐጉሰኒ ከዓ ዜማ ናተይ ፅሑፍ ኣለኒ። ዜማታት ፅሑፍ ናቶም ፅሑፍ ዜማታት ዘለዎም ህዝብታት ውሑዳት እዮም። ቅድሚ 1400 ዓመት ቅድሚ ዝኾነ ይኹን ሰብ ግን ናተይ ያሬዳዊ ዜማ ኣለኒ። ናይ ትግርኛ ያሬዳዊ ዜማ፣ ፅሑፍ ዜማ። በቃ ዘየምቲ ነርና። በቃ ቅዳሴ ናተይ ስርዓተ ቅዳሴ ኣለኒ። ናይ ትግርኛ ስርዓተ ቅዳሴ፣ ናይ ትግርኛ ዜማ ኣለኒ። እዚ ኸ እንታይ ዓይነት ሓበን፣ እንታይ ዓይነት እዚ ዩኒክነስ እንታይ ፈጥረለይ እዚ እንታይ ኣብለኩም ዘለኹ። ትግርኛ ምዃን፣ ትግርኛ ኮንካ ምፍጣርሲ ናይ ብሓቂ እንታይ ሽሙ ጸጋ እዩ። ናይ ብሓቂ ባርኾት እዩ። ካብዚ ባርኾት እዚ ከዓ ዝጥዕም ነገር የለን። ስለዚ ትግርኛ ኣነ ትግርኛ ምዃነይ ዝስምዓኒ ሓበን ሓጎስ ጠገለ ይብሉ፣ ደረት የብሉ። ስለዚ ዜማ ኣለኒ እየ ተኣሽሙ ክብለኩም ደልየ። ስለዚ እቲ ካልእ ከዓ ዝመፅእ ኣብ ዓለም ኣሽሓት ቋንቋታት ኣሎ። ካብዞም ኣሽሓት ቋንቋታት ክንደይ እዮም እቶም ፊደላት ዘለዎም፣ ፅሑፍ ቋንቋ ዘለዎም? ውሱናት እዮም። ኣብ ኣፍሪቃ ናይ ጸሊም ህዝቢ ግን እቲ ሓደ ፅሑፍ ቋንቋ ዘለዎ ህዝቢ ግን ትግርኛ እዩ፣ ግእዝ። እዚ ናይ ግእዝ ፊደላት ናተይ እዩ። እዚ ፊደላት እዚ ናይ ኣባሓጎይ ናተይ ኣንሰስተርስ ትግርኛ ምዃንኩሲ በቃ ፊደላት ኣለዉ። እቲ እንኮ ፅሑፍ ስዋስው ግራመር ገለ ዘለዎ ቋንቋ ዘለዎ ኣነ እየ ትግርኛ ምዃኑ። ካብዚ ዝሕብን ዘኹርዕ ክስታይ ዝገብር ነገር የለን። ትግርኛ እየ። ስለዚ እዚ ፊደላተይ ከዓ እንታይ ኣለኩም ኣለኹ? ጀስት መንነት እዩ፣ መንነት ኣለኒ። ሕጅስ ካብዚ ዝዓቢ ነገር እንታይ ኣለን ኣለኩም ኣለኹ? ኩሉ ኣለኒ። በቃ ዕላማ ኣለኒ፣ ሃገር ኣለኒ። ሃገር ክብለኩም ከለኹ እቲ ሃገርን ሉዓላውነትን ክልተ ተፈላለየ ነገር። ሃገር ብሄር ማለት እዩ፣ ኔሽን ማለት እዩ፣ ናሽናል ኣይደንቲቲ። እታ ሶቨረንቲ ከዓ ኔሽን ስቴት እያ። ተፈላለየ፣ ሕጂ ፈላልይዎም። ስለዚ ዕላማ ኣለኒ። ካብታ ኣብርሃም ንእግዚኣብሔር ዝሃቦ ካብኣ ትመፀት ዕላማ ኣለኒ። ኣነ ኣብዛ ዓለም ተፈጢረ ዘለኹ ትግርኛ ኮይነ ከገልግልን ክመሃርን እዩ። ኣገልጋሊ ክኸውን ክመሃርን። እዚአን ከዓ ኣገልጋልን ወሃቢ ስለ ዝገበረኒ እግዚኣብሔር ንኩሉ ነገር፣ ንኩሉ ሽግር፣ ንኩሉ ገለት ገይርካስ ሕጉስ እየ ኣነ። ኩሉ ግዜ ዕላማ ኣለኒ። ከምዚ ሳራ ኣብርሃም ክሞቱ ከለዉ ሳቲስፋይድ ኮይኖም ዝሞቱ፣ ኣነ ዋላ እቶም ስዋኣት ተጋደልቲ ብታ ኩናት እውን ተሓጒሶም እዮም ሞይቶም። ነታ ሞት እንታይ ገይሮም እዮም ከይዶም። ኣነ እውን ከምኡ እየ ዝገብር ዘለኹ። ኩሉ ግዜ ህይወተይ መዓት ሽግራት፣ መዓት በደላት፣ መዓት ገለ እዩ ጓኒፍኒ። በዚ ማሕበራዊ ህንድስና ኣባና ዝወረደ ግፍዒ፣ ኣባና ዝፍፀም ዘሎ ብኢሳያስ ኣፈወርቂ በዚ ናይ ኤርትራውነት ምስራሕ ኣባና ዓሌት ምፅናት ይጓኒፍና። ምፅናት ዓሌት እዩ ዘጓንፈና ዘሎ። በቃ ባሕሪ ሞይትና፣ ተቐጥቂጥና፣ ተኣሲርና፣ ዘይተገብረ ነገር የለን። ንዓናሲ ህግደፍ ከጥፍኦ ንህዝቢ ትግርኛ፣ ናይ ትግርኛ፣ ነዚ ናይ ትግርኛ መንነት ከጥፍእ ዘይገበሮ ነገር የለን። በቃ ዓድታትና ፀኒቱ፣ ደኺና፣ ፋሕ ብትን ኣቲና ገለ ኮይኑ፣ ግን ከም ህዝቢ እንታይ ንገብር ኣለና? ሰርቫይቭ ንገብር ኣለና። ንሕና ኣይኮናን ጠፊእና። ሱዳን ጠፊኣ፣ ኢትዮጵያ ጠፊኣ፣ የመን ጠፊኣ፣ ኩላ ጠፊኣ። ኢትዮጵያ ጠፊኣ እንዳበለ ኢሳያስ ክበኪ ከሎ፣ ብኢትዮጵያ ከይዱ ኣስናኑ ገለ ኾን ከሎ፣ ኢትዮጵያ ረእይዋኹም። እዛ ኢሳያስ ትማል ከይዱ ሃሃሃ ዝብለና ነበረ የላን። ንሕና ኣለና። ትግርኛ ኣለና ንሕና። ትግርኛስ ኣለና ንሕና። እቲ ናይ ትግርኛ ሃገራውነት ኣሎ። እታ ናይ ትግርኛ ሉዓላውነት ኣላ። እታ ናይ ኣምሓራ፣ እታ ናይ ዓረብ፣ እታ ናይ ገለገለ ግን የላ። ስለዚ እሱ የብለኩም ትግርኛ ሃገር ኣለና፣ ሃገር ኣለና ክብለኩም ከሎ ሃገራዊ መንነት ኣለኒ፣ ዕላማ ዘለዎ ንፓርፐዝ ንትርጉም ተፈጥረ ሃገራዊ ዕላማ ኣለዎ። ምክንያቱ ካብቲ ኦሪት ዝመፀ፣ ካብቲ ታቦት ዝመፀ ዕላማ ኣለዎ። ከነገልግል ኢና መፂና ንእግዚኣብሔር ሲ ሃገር፣ ቅድስቲ ሃገርን ሃገረ ካህናት፣ ንግስነት ናይ ካህናት ሃገር ክንፈጥር ኢና መፂና። ዕላማ ኣለዋ እዛ ሃገር እዚኣ። ስድራ ቤት ቀላል ትገብር ዕላማ ኣብቲ ሕጊ እንዳባ ኣብቲ ገለ እንተፃሕፈ። ናህና ዕላማ ኣለና፣ ናህናስ ናይ ውሽጥና ዕላማ ኣለና። በቃ ናይ ሌኒን፣ ናይ ማርክስ ወይ ናይ ሚልተን ፍሪድማን ወይ ናይ ገለ ይኮንናን ከነምፅእ፣ ናህና ኣለና። በቲ ናህና ኢና ክንከይድ፣ ንሕና ኢና ክንመስል ንደሊ። ስለዚ ትግርኛ ሃገር ኣለና፣ ኣነ እሱ እየ ዝብለኩም ዘለኹ። ስለዚ ፊደላት ናተይ ኣለኒ። በቃ ናተይ ፅሕፈት፣ ናተይ ግራመር፣ ናተይ ኩሉ ኣለኒ፣ ንዓይ ዝመስል ብናተይ ኣባሓጎታተይ ብናተይ ተፈጥረ። ናተይ ሕጊ ኣለኒ፣ በባሓጎታተይ በቦይ በክሳይ ብናተይ ተፃሕፈ ሕጊ ኣለኒ። ናይ ካልእ ሕጊ ይደሊ፣ ናተይ ሕጊ ኣለኒ። በቃ ናተይ ሕጊ ብዓቦይ ኣባሓጎይ ዝፀሓፍዎ ሕግታት ኣለኒ። ጀስት ናይ ካልእ ሕጊ ይድለኒ። ካልኣይ እንታይ ብለኩም፣ ኣነ ከዓ ወደባቴ ኣብዛ መሬተይ ሲ ወደባቴ ቅድመይ ነዛ መሬት እዚኣ እንታይ የብሉን። ኣነ ትግርኛ እየ፣ ትግርኛ እዩ ወደባት ኣብዛ መሬቱ። በቃ ንሕና ደቂ ኣባት ኢና፣ እዚኣስ መሬትና እያ፣ ርስትና እያ። ኣብኡስ ጓኖት ኣይኮና፣ እንታይ ሽሙ ዝገብሮ ነገር እዩ፣ ንዝኾነ ይኹን ነገር ክስታይ ዝገበርና እዩ። እታስ መሬትና እዩ። እግዚኣብሄር ባሪኹ ዝሃበና ንዓና ኢሉ ልክዕ እንታይ ሽሙ ዝገበሮ እዩ። ባሪኹ ንዓና ዝሃበና መሬት እዩ፣ መሬትና እዩ እሱ። ድሕሪኡ እታ ሓንቲ ክዛረባ ደሊ እኳ፣ እዚ ኩሉ ነገር ተገዚእና ዝሓለፍ 500 ዓመት ብኢሳያስ እዚ ኩሉ ሕጂ ግፍዒ ወሪድና፣ እዚ ኩሉ ገለ ኮይንና ኸ ኣነ ግዳይ ኣይኮንኩን። ግዳይ ናይ ዝኾነ ነገር ኣይኮንኩን። ጃስ ግዳይ ኣይኮንኩን። በቃ መፂኡ ከም ዝብለኩ ዕላማ ስለ ዘሎ፣ እግዚኣብሔር ስለ ዘሎ፣ ገጥሞ ስለ ዘኒ ገጢመ ሓልፈ ኣለኹ። ኣባሓጎይ ኣብ ባሕሪ ሞይቱ፣ ኣባሓጎይ ከርተት ኢሉ ከይዱ፣ ኣሕዋተይ ሞይቶም፣ ኣነ ተሰዲደ ገለ ኮይነ፣ ኣነ ግን ግዳይ ኣይኮንኩን። ጃስ ጉዕዞ ኣለኒ ዝኸዶ፣ ከምዚ ናይ ኣብርሃም ናይ ሳራ ዝሓለፎ ሓልፍ ኣለኹ፣ ኣነ ግን ግዳይ ኣይኮንኩን። ስለዚ ሃማሲኡ እዚ ግዳይ ዘይምዃን፣ እዚ ኩሉ ነገር፣ እዚ ኩሉ ሉዓላውነት፣ ስልጣኔ፣ ዕላማ ገለ ልዕሊ ኩሉ ኸ እንታይ ሂብኒ? ትግርኛ ናይ ተስፋ መንነት እዩ። ኣነ ተስፋ ኣለኒ። እቲ ዕላማ ተስፋ ሂብኒ፣ ምክንያቱ ኣማዕደ ዝፅምቶ ነገር ኣለኒ። ኣነ በፃሕክዎን ደቀይ ደቂ ደቀይ ክበፅሕዎ እዮም። ናብዚ ጉዕዞ እዚ ንዓና ደው ከብል ዝኽልክል ዝኽእል ዓቕሚ ዘለዎ የለን። ዓቕሚ ዘለዎ የለን። ኣነ ስለዚ ትግርኛ እየ ክብለኩም። ስለዚ ትግርኛ ክብል ከለኹስ እዚ ተስፋ ኣለኒ። ኣማሲኡ ናይ ተስፋ መንነት እዩ ዘለኒ። እቲ ተስፋ ግን በቃ ኣነ በፃሕክዎን ከምቲ ሓደ ይብለኩም ዘለኹ ኣብ ዓወት ኣራኽበና ዝብለ ዘሎ ተጋዳላይ ምናልባት ንሱ ሞይቱ፣ ንሱ ክሞት ከሎ ወላ ሓንቲ ዝሪኦ ነገር የለን። ብቃንዛ ብጥይት ተባጃጅሉ ገለን ገለን እዩ ዝኸይድ ዘሎ። ግን እቲ ተስፋ ሪኦ ኣሎ። ደቁ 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 ደቂ ገለ መለስ እቲኦም ዝስዕቡ ትግርኛ ክበፅሕዎ እዮም። ዋላ እቲ ሙሴ እግዚኣብሄር ምስ ሙሴ ቃል ክኣቱ ከለዉ ነቲ ታቦት ከረክቡ ከለዉ ነቲኦም ሽዑ ዝነበሩ ጥራይ ኣይኮነን፣ ነቲኦም ሽዑ ዝመፁ ኣብቲ ናይ ኦሪት እምነት ዝኣምኑ ነቲ ቃል ኪዳን ነቲ ኪዳን ነቲ ኪዳን ሽዑ ዝኣቱ ዘሎ ኪዳን ዝስዕቡ ወለዶ ብድሕሪ ወለዶ ልክዕ ኣብኡ ኣብታ ኪዳን ምርካብ ናይ ታቦት ከም ዝነበሩ እዮም። ኣነ ነበርኩን ኣብቲ ጣሽሙ እቲኦም ናተይ ኣንሰስተር ዝነበሩ ኣነ ተረኪበ እያ እታ ታቦት። ኣነ ቅድሚ 500 ዓመት ኮፍ ኢለ ሕጊ ጸሓፍኩ ምስኦም ወይ ቅድሚ 500 ዓመት ነበር ኩናት ኣይተሳተፍኩን። ኣነ ነበርኩ ኩናት እዩ ሻድሻይ ወራር ኣይነበርኩ ወይ ምሕራር ናቕፋ ኣይነበርኩን። ግን ኣያታተይ ኣቦታተይ ኣሕዋተይ ነበሩ። ናተይ ኩናት እዩ ኩሉ ናቶም ገለ ዝወስድ ዋላ እቲ ጽቡቕ ዋላ እቲ ሕማቕ ወሲደ። ግን ኣነ ትግርኛ እየ። ትግርኛ ክብል ከለኹስ ንኩሎም ነቲኦም ቅድመይ ነበሩ ወለዶን ነዚኦም ብሕጂ ዝመፁ ወለዶን ዝሓስብ እየ። እዚ እዩ ትግርኛ ማለት እዩ። እዚ እዩ ትግርኛ ማለት። ስለዚ ትግርኛ ምዃነይ ዝስምዓኒ ሓበን ዝስምዓኒ ኩርዓት ደረት የብሉን። ምክንያቱ እዚ ኩሉ እዚ ነገር ይብለኩም እቲ ዛንታይ እቲ ታሪክ እቲ ገለ መለ እሱ እዩ ትግርኛ ዝገብሮ። ካልእ ትግርኛ ከምኡ የብሉን። ወረርቲ ኮና ዓመፅቲ ኮና ዘይናህና ይንደሊ ገለ ይንደሊ ኣብዛ መሬትና ኢና ናህና ሃገር ብናህና ሃገር ናህና ሉዓላዊት ሃገር ብናህና ሕጊ ብናህና ክብርታት ብናህና ቋንቋ ብናህና ዜማ ብናህና መገዲ ልክዕ ነዛ እግዚኣብሄር ዝኣበና ዕላማ ሒዝና ክንከይድ ንደሊ ህዝቢ ኢና። ካልእ ወላ ሓንቲ የብሉን ትግርኛ። ካልእ ዝምነዮ ነገር የብሉን። እዚ እዩ። ስለዚ እዩ እታ ትግርኛ ንዓይ ምዃነይ ትሕብነን ትኹርዓንን። እዚኣ ዘዳለኹ ቪድዮ ነይራ ሎማዓንቲ። ጸኒሕኩም ስለ ሰማዕኩምኒ ብጣዕሚ እየ ዘመስግን። የቐንየለይ።